ሰላም ሰላም ክቡራት ተኸታተልተይ ከመይ ውዕልኩም ሰላም ዲኹም? ኣነ ሰላም እየ ኣምላክ ይመስገን። ሎማዓንቲ ደሞ ብጣዕሚ ደስ ዝብል ዘናና ዘሐጉስ ዜና ሒዘልኩም መፂና ክቡራት ተኸታተልተይ ቅድሚ ምስማዕኹም ግን መጀመርያ ክትኣቱ ተለኹም ላይክ ግጭው ወንብልዋ ሳብስክራይብ ዘይገበርኩም ዳ ሳብስክራይብ ገይርኩም ካብ መጨረሻ ስምዕዎ ማለት እዩ። ያው ስሚንቶ ከም ዝፍለጥ 4200 ኣትዩ ነይሩ ሎሚ ካብ 4200 ናብ 1003 ንኩንታል ሕሰብዎ። ብጣዕሚ ካብዚ ልሐጉስ ነገር እንታይ ኣሎ ዝትርእይዎ ኣለኹም ገዛ ደሞ ብጅብሰም ዝተሰርሐ ገዛ ካዚ ደሞ ገና ስሚንቶ ብጣዕሚ ስለረኸሰ ታሕታይ መሸሸታ መሸተኮም እንዲሁ ያው ድሚፅኻ ስሚንቶ ብጣዕሚ ለድሊ መልመፅና ታሕቲ መሸሸታ ሰራሚክ ንክስራሕ ደሞ ግድን ስሚንቶ ነሊእኻ ድሚፅኻ ያው ካብዚ ዝተረፈሲ እና እንኳዕ ደስ በለኩም ዝትርእይዎ ኣለኹም ጅብሰም ከመይ ገና መጨረሻ ላይ ብርቕርቕርቕ ትልተለኹ ትርእይዎ ኢኹም። ካዚ ግን ካብቲ መጀመርያ ነበረ ብጣዕሚ ላፀበቐ እዩ ዝኸልሎ። ያው እቲ ገዛ እዚ ናይ ሓፍተይ ናይ ሲስተር ለስርሐሉ ገዛ እዩ ከም ዝትርእይዎ ኣለኹም። ኩሉ ግዜ ናረእኹ ከይደ ከመይ ኣሎ ከመይ ትገብርለኹም ግን ተስርሑ ምንም ኣይሰልጢ ጅብሰም ዚ ብጣዕሚ ግዜ ልወስድ ብጥንቃቐ ስለዝስራሕ ግዜ ልወስድ ኣሎ ብጥንቃቐ እዮም ዝሰርሕዎ። ካብኡ ደሞ ይፈርስ እዩ ምናምን ይበሃል ቤት ተሰራርሑ ርእዮሲ ልላዕሊ ላፍቲ ኦማት ስለልእሰር ሎ ብዙሕ ጉድኣት ዘለዎ ኣይመስለኒ። ትርእይዎ ኣለኹም ልክዕ ህድም እዩ ዝመስል ክፅበቕ ዚሲ ኩሕልሕል ኢሉ እንታይ እስሙ ላምባታት ትበርህ ተሎ ትቀላለም ተሎ መስትያት ገለ ምናምን ከመይ ኢሉ እዩ ክፅበቕ ክንሪኦ ሓቢርና ማለት እዩ። እና ትርእይዎ ኣለኹም ሓንቲ ገዛ ኔራ ቆርቆሮ ዘይተወቅዐት ቆርቆሮ ላተስተኻኸለት ላተወቅዐት እያ ትርእይዎ ኣለኹም። እና ሓፈሻዊ ናይ ገዛ መሳርሒስ ብጣዕሚ ሃም ቀንሶ እየ እቲ ቪድዮ እዚ ዝሰርሓለኩም ኣሕዋተይ። ቆርቆሮ እውን ካብቲ ነበሮ ቀኒሱ እዩ ጅብስም ከምኡ ተንዲኖ እውን ቀኒሱ እዩ። ትዋና ዝቀነሰ ግን ሰዎች ካብ 4000 ከልተይ ካብ 4003 ላብ 1003 ልኩንታል ንጉዳል ማለት ብጣዕሚ እዩ ፅቡቕ ፍርቂ እዩ ወሲኹ ነይሩ ፍርቂ ከዓ ቀኒሱ ማለት እዩ። ከዚ ያው ኣጋጣሚ ይወቅዕሉ እቲ ቆርቆሮ ክሕሽውሽው ዝብሎ ካዚ ገዛ ተስራሕ ኣሕዋተይ ለርከብኪ ምናምን ትላ ትኽእላ ኢኹም ግን ከምዚ ቀነሰ እየ ነግረኩም ኣለኹ። እና ክቡራት ተኸታተልተይ ያው ከምዚ ትርእይዎ ኣለኹም እቲ ስሚንቶ ገዛ ማለት እዩ ተወድአ መስል እምበይ ገና ብዙሕ ነገር የድልዮ እዩ። ክልተ ክላስ እኒኦ ለይተለሰነ ምናምን ንዕኡ ንምግዛእ እየ ስሚንቶ ሎማዓንቲ ክንደይ ከም ዘላ ሓቲተ 1003 ኩንታል ከም ዝብልዎ እየ ፈሊጠና ገዚእ ክንተቕምጣ ቢያንስ ከይውስኽ ወይ ከዓ ከይኸብር ገዚእ ክንተቕምጣ ትኽእል ኢኹም። ካብኡ ለብዙሕ ዓመታት ዘይኮነስ ቢያንስ ካብ 6-7 ወርሒ ገዚእኻ ክፀንሕ ይከኣል እዩ ይብልዎ እቶም ሰብ ሞያ ዘለዎም 6-7 ወርሒ ዋላ ዓመት እውን ይቕመጥ እዩ። ግን ኣጋጣሚ ማይ ተነጢርዎ ገለ ሕማቕ እዩ ከከም ኣቀማምጣኻ እዩ እና ል5-6-7 ወርሒ ንእሽተይ ፀኒሕና ክነስርሕ ትብላ ተሊኻን ብ1003 ኩንታል ሰሪሕ ገዚእኸን ብዙሕ ገዛታት ቅርሽታ ኣለዉ ብዙሕ ፎቓት ክስራሕ ይከኣል እዩ ማለት እዩ። እና ዝትርእይዎ ኣለኹም ጅብሰም ከመይ ሪኢኹምዎ? ዲዛይን ብጣዕሚ እዩ ደስ በሃሊ ገና ሽልምልም መሰለ እዩ ብጣዕሚ ሰሓቢ ልኾን መራ ልስሕበካ ምስ ተወድአ ገለ እዩ። ከዚ እውን ኣብዚ በፂሐ ኣሎ ከምዚ ናበለ ቀፃሊ እዩ ስርሖም ያው ገና እዩ ከምዚ ትርእይዎ ኣለኹም ጉዕዞ ገለታት ሓደ ክላስ እና ሽንቲ ቤት ኣለዎም እዩ ለይተወድአ ከምዚ ለይተሰርሐ ጅብስም ኣሎ እዩ ትስርሑ እውን ኣብዙ ኣሎ ከምዚ ትርእይዎ ኣለኹም። እና ቢያንስ እንታይ እዮም ወዲኦም እኒኦ መስለኩም? ሽንቲ ቤት መደቀሲ ሳሎን ሓደ ክላስ ልል ወይኑ
እስኪ ክንደይ ዳርጋ 4 ክላስ እዮም ወዲኦም ነይሩ ካዚ ሓንቲ እንትን እያ ትተርፎም ማለት እዩ ኣዳክሽኔና ሓንቲ ክላስ እያ ትተርፍላ ገና እዚ ስራሕትስ ኣብ መፈፀምታ ኣይበፅሓይ ማለት እዩ ቆርቆሮና ተቆዩ ሓደ ክላስ እውን ቆርቆሮ እውን ብጣዕሚ ብፅቡቅ ዋጋ እዩ እኒኦ ገዛ ልተስራሓ ተሃሊኸን ዘርከብኪ ምናምን ላልከን ኣብ ላይ ጭንቅኸን ኣይትእተዋ በቃ መኖር ይቀጥላል ኢሎም ሓርማ ምንባር ይቅፅል እዩ ርዮት ቆርቆሮ ይውቃሎ ጦርነት ኮነ ጭንቂ ኮነ ግፋ ኮነ ገለ ኮነስ ምንባር ኣይነቋርፅ ሓቀይ ስለዚ ትጭንቂ ገዲፍከን ሓደ ሓደ ሕማቅ ኩነታት ገዲፍከን ተናይ ባዕልኸን ህይወትከን ተለልየክን ነገራት ተኣትያ ትደለኸን ተድልየክን ነገር ገዛ ትስርሓ ትደልይኸን ከመይ ዓይነት ገዛ ትስርሓ ዲዛይኑ ዋላት ቦሎፎኑም ጅብሰሙ ገለ ላልኸን ህይወት መቐፃል እያ ማለት እዩ ሰብ ተስፋ ይነብር ዝኾነ ይኹን ሰላም ይኹን ኣይኹን ብዘይገድስ ሰብ ይነብር ሎ ፅቡቅ ይነብር ሎ በእውነት ኣብ ስደት ዘለኹም ወይ ከዓ ኣብ ስደት ልነበርና ኣብ ስደት ልንነብር ግን ብጣዕሚ ኢና ጭንቀት ነብዝሕ ልምንታይ እዩ ጭንቀት ነብዝሕ እንዴ ብቻ ጭንቀት ኣይተብዝሓ ኣይገድሽ ግን በቃ እታ መንበሪትከን ንእሽተይ ዓቕሚ ተሃልይክን ፅቡቅ ዕብይ ዝበለ መንከብኡ ገለ በቃ ደስ ዝብለክን ዲዛይን ትስርሓ ዓቕሚ ተዘይብልከን ካልኣኽን መፅለሊትክን ናተይልክን በይንኽን ፈሊኽን ቀሲንክን ተሓድራላ ኣስተኻኺልከን ከምዚ ገይርክን ተኣትዋ ትኽእላ ኢኻ ሰብ ኮይኑ ኣትዩ ገዛ ለየ ስራሕ ኣትዩ ኣብ ክራይ ክነብር እንዳሰብ ክግድረብ ምናምን እዚ ብጣዕሚ ሕማቕ ህይወት ማለት እዩ ኣነ ብበዝሒ ዝሪአን ገዛ ለየ ስርሓ ካልኣይ ስደት ልትሰድታ ገዛ ለየ ስራሕ ዝኣተዋ ካብ ስዕዲ ካልኣይ ናብ ስደት ይኸዳ እኒኣ ክልተ ሓንቲ ደሞ ኣብ ክራይ ክትቕመጥላ ከዚ እውን ናብታ ስደት ክኸድ ደስ ኢሉ እንዶ ናብ ስደት ክኸድ ከምዚ ይሓስብ ኣለኹ ምናምን ትብላ ምንም ክራይ ማለት እዩ ለኣኸን ገና ንሃለኹም ወይ ከዓ ገና ንሃንኻን ክትፈልጥዋ ዘለክን ስደት ነርክንስ ክራይ ክነብር የልኽን ምንም 2 ወርሒ 3 ወርሒ ሰይትፀንሐ ሓቂ ዘረባ ይቕርዶ 2 ዓመት 3 ዓመት 2 ወርሒ 3 ወርሒ ፀርፀር ኢልከን ናብ ካልኣይ ስደት ከይትኸዳ እዛ ዓቕምኸን በቃ ታንእስ ስለለት ሓንቲ ክላስ ዋላ ትኹን መፅለሊትክን ሰው ኮይኑ ኣብ ስደት ነይሩ ገዛ ለየ ስራሕ ምእታይ ማለት በቃ ግድንስ ናብ ካልኣይ ስደት ሃም ትኸዳስ ርግጠኛ ግበሮ እዘን ኣሕዋተይ ኣብ ክራይ ዝነበራ ሃመይ ኣለዋ ለየ ስራሓን መፃን ምስ ወለደን ተደርበን ዝነበራ ካልኣይ ስደት ኣትየን እኒአዋ ትዕድመአንቲ ህይወተንካ ካብ ማእዝዩ ክንዲዚ ዕድመ ገይርና ኣለና ካልኣይ ስደት ከይድካ ክንደይ ዕድመ ኢና ንቕመጥ ቢያንስ ጠቕላላ ዘይወለዳስ ኣብኡ ዕድመ ናይ ቃፅላ ኣብዚ ዕድመ ናይ ቃፅላ በቃ ሸፊለ እናብረአን እኒአዋ እና ከምዚ ንከይንኾን ከምዚ ስሚንቶ ክቕንስ ተሎ ተናይ ገዛ መሳርሒ ክቕንስ ተሎ ተዓቕምኸን ተሌልኸን ተተስርሓ ይግብአክን ኣብ ባንኪ ዘለክን ገንዘብ ኣውፂእኸን ኣብ ባንኪ ናብ ኢድካ ምውፃእ የለይ ገለ ከይትብላ ላፍቲ ትደልዮ ንብረት ትራንስፈር እናገበርኸን ንኣብነት ቆርቆሮ ክትገዛእ ትኮንከን ላፍቲ በዓል ቆርቆሮ ኣካውንቱ ኣብኡ እናሃለየ ካብ ባንኪ ናብ ባንኪ ትተሓላልፋሉ ስሚንቶ ክትገዛእ ትኮንከን ልክዕኸሙ ካብ ባንኪ ናብ ባንኪ ላተሓላልፍካ ካብ ቡክ ናብ ቡክ ላተሓላልፍካ ብጣዕሚ ፅቡቅ እዩ ዝስራሕ ብማርያም ክን ኢለኩም ኣለኹ ገንዘብ ኣብ ባንኪ ከፎይ ተብላ ኣደዳ ሃብታማት መሳርሒ ምንቀሳቐሲ ኢልኹን እምበይ ምንም ትርፊ የብሉታ መፅለሊትክን ኣብ ዝቐነሰ ሰዓት ከምዚ ቀልጢፍክን ከተስርሓሉ ኣለክን ክቡራት ኣሕዋተይ ማለት ካባኹም ኣነ የፈለጥኩ ወይ ካባኽን ካብቲ ናትክን ሓሳብ ናተይ ሓሳብ የበለፀ ብቻ ልክዕ ሃም ምኽሪ ግን ኣብዚ ዓዲ ስለንሪኦ ክራይ ዝነበራ ሃመይ ኣለዋ ምንም ለየ ስራሕ ቤተሰብ ተደርበን ዝነበራ ኣበይ ኣለዋ ስለንሪኢ ኣለኹ ስኻትን እውን ኣቲኸን ሽንፈሌል ከይትብላ ናብ ዘይኮን ህይወት ከይተኣታ ከይትጨናነቓ ገና ናሃለኹን ከይኣትኸን ንእሽተይ የስታውሰክን ኣለኹ ከም ሓሳብ ማለት እዩ ኩራት ተኸታተልተይ እና እዚ ናይ ሲስተር ገዛ እዩ ገና ምስትያት ይትገብሮይ ምናምን ብዙሕ ነገር ይተርፎ ተስራሕቲ እዚ ክስራሕ ተሎ ወጪ መዓት ይሓቂ ዘረባ ወጪ መዓት እዩ ካብ ዝስረድ ካብ ዝስራሕስ ክንደይ መዓልቲ ገይሩ
እና قدن همزي سرحة قدن عوي جزا قدن فوق قدن هدم قدن جبسن قدن بلفون كيبلنا تعامنا لو السنة حنت كلاس بتشانا تيل خنت عارفة لا قصين خنت عتولة توصلا بتشانا بتشا سرحة أو لقون الساعة سمين تخز بتعمل وليقون عينا من خور بقى من خلع لش حيسا لستيولس من خو جزو بقى تخبر تلقين بقى قدي تاخد تسرح تحاسيبها من مسلالي ترف تسرح لا خاني إلك زعلنا نهلو ما عنتي ودي أزي أسل يا لما عنتو ولا سرحي قرقر من لا قاين يا قدم سلازي اسكي رأي ولا خنت زياتون زي حنت كلاسيا نزي أخاك شنية بزحيت كلاس بايزوي أنا يا فوتي خناتي دي تسفى يقبر يا أفتي ودي تاتي السرحو التقاقو هو نقرات هل دمو يقرت لحتى تغيين كورات خاتها تلتي لدى لكم وحتتات كتحتن توليهم بزعها قزاليهم صالهم بزعها نادى سألكم حتى تني أو كومنت أمط اللي بحتهم مسارات لا تأيوغ الحاتة تخو كم صالهم فعليا أنا لما أنتي لنا كن زي مسل مالتي كورات خواتي لا يغني لي باي باي. ciao